ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ዳንኤል ኣብርሃም ካብ ዩናይትድ ስቴትስ ኦፍ ኣሜሪካ እዩ ምሳና ዘሎ። ዳንኤል ሓወይ፣ ብሽመይ ሽም ኩሎም ተኸታተልቲ ድምፂ ራድዮ ኤረናን እዚ ዕድል ዝሃብካኒ ዕድመ ኣኽቢርካ ኣብዚ ትርከብ ብምኽኣልካ ስማዕኒ ታሕጓስን ዘለና ምስጋናን ብሽም ኩሎም ወሰን የብሉን። ብጣዕሚ የቐኒየልና ዳኒ። የቐኒየለይ፣ ናብዚ ናትካ መደብ ጸዊዕካ ምሳይ ክትዛተ ምግባርካ ብጣዕሚ የቐኒየለይ። Thank you። ዳኒ፣ ምናልባት ምሳኻ ዕላል ፍኹስ ኢልኒ ዘሎ እዚ ጽቡቕ ጌርና ንፋለጥ ስለ ዝጸናሕና ናይ ቅድሚ ሕጂ ዋላ ካብ ናይ ብሓቂ ሽምና ተዘይኮነ ብኒክኔም ሲ ቤላ ኢና ንፋለጥ ኣነ ንስኻን ማለት እዩ። እሞ ክንደይ ዓመት ገይሩ ኣሎ ድምፅኻ ካብ ዘይሰምዖ? ሕጂ ኦልሞስት 19 ይርስ ገለ ገይሩ ይኸውን እዩ። 19 19? ዓመት። እዋ። ኦ ማይ ጋድ። እሞ ወዲ 5 ዓመት ከለኹ ኢና ነዕልል ነርና ማለት እዩ። ኮቦታት እዩ። እታ ዕድመ ኣይትውስኽን እያ፣ ኖ? 24 ጠጠው ምስ በለት ሲ? ኣይትውስኽን እያ። ዳኒ ሓወይ፣ ሕጂ ኣነ ንስኻን ጽቡቕ ጌርና ስለ ንፋለጥ፣ ነቶም ዝሰምዑና ዘለዉ እሞ መን እዩ ዳንኤል ኣብርሃም ባ ከለኻ ሕጽር ኣቢልካ ባዕልኻ ተፋልጠለይ ነዞም ኩሎም ተኸታተልቲ ድምፂ ራድዮ ኤረና ብመገዲ ሳተላይት ኮነ ሾርት ዌቭ ዝከታተሉና ዘለዉ። ኦኬ ዮኒ፣ የቐንየለይ እንደገና። ኣነ ስመይ ዳንኤል ኣብርሃም ይበሃል። ኣብ ሕቡራት መንግስታት ኣሜሪካ ይነብር። በዓል ሓዳር፣ ኣቦ ቆልዑት እየ። ኣብዚ ደንበ ፍትሒ ኣብ ይኣክል ይነጥፍ። ኣባል ናይ ባይቶ ሕቡራት መንግስታት ኣሜሪካ፣ እንደገና እውን ኣባል ፈጻሚት ኣካል ኮይነ ኣብቲ ናይ ጎስጓስን ሓበሬታን፣ which is mobilization ኢልና ንጽውዖ፣ ኣብኡ ኮይነ ኮኦርዲኔት ትገብር። ሕጂ ዳንኤል ሓወይ፣ ኣነ ንዓኻ ክፈልጠካ ከለኹ ዝያዳ ኣብ ፖለቲካ ኣብ ገለ ትደፍእ ኣይነበርካን። ካብ ምንታይ ተበጊስካ ኢኻ ሕጂ ኣብዚ ደንበ ፍትሒ ተጸንቢርካ ዘለኻ፣ ንፍትሒ ትቃለስ ዘለኻ? ኣነስሊ ተጸብኽዎን ካባኻ ሓቂ ሓይሽ። እዎ፣ ሕጂ እንታይ መስለካ ዮኒ፣ ቀዳማይ ነገር እቲ ትርጉም ናይ ፖለቲካ ወይ ከዓ ንህዝብኻ ጠጠው ምባል ብጽቡቕ ጌርና ስለ ዘይንርድኦ ክንዓቢ ከለና፣ ደሓር ግን ከመይ እዩ ኢልካ ብዛዕባ ህዝብኻ ምግዳስ፣ ብዛዕባ ኤርትራ ምጭናቕን ምሕሳብን ዘይተርፍ እዩ። ስለምንታይ ኣብ ወጻኢ ዓለም ከለና ብግለና ኮይኑ ብማሕበር ይኹን ብኻልእ እቲ ኦርጋናይዜሽናት ኣብዚ ዓዲ ኣጸቢቑ ክዓቢ ትርእዮ። እቲ ፕሬዚደንት ናይዚ ሃገር ኣብ 4 ዓመት ክምረጥ ትርእዮ። እቲ ህዝቢ ኣብ ዝራህዋ ዘለዎ ትርእዮ። ሕክምና ድዩ፣ ማይ ድዩ፣ ኩሉ ነገር ትርእዮ ማለት እዩ። ሕጂ ዓዲ ክትመላለስ ከለኻ ስለምንታይ ኣብ ሃገርና ከምዚ ዘይከውን ንቕድም ትሓስብ ማለት እዩ። ደሓር ግን እንድሕር ደኣኒ ሓደ ዓማጺ ስርዓት ኣሎ ኮይኑ ኣብቲ ሃገር ምስቲ ትርእዮ ዘለኻ ክተመሳስሎ ከለኻ ኣብ ገለ ነገር ጌጋ ኣሎ ማለት እዩ ኢልካ ትሓስብ ማለት እዩ። ሕጂ ንዓይ ኣብዚ ቃልሲ መጀመርያ ኣብዚ ናይ G15 ክእሰሩ ከለዉ ሞር ክሓስብ ጀሚረ ማለት እዩ። ዓዲ ዝኸይድ ዘሎ ከመይ እዩ ኩነታት ዝሃገር ኢለ ምስቶም ዓበይቲ ሰባት ኣለዉ፣ ሃገር እውን ትሪኣ ናበይ ገጻ ትኸይድ ከም ዘላ ማለት እዩ። ሕጂ ሪኡ ኣብዚ ናይ ተደሚርና ዝብል ጭርሖ ምስ ኣምጽአ፣ እሱ ከዓ እቲ ዝነበረኒ ድሌትን ባህግን ሃገርን ህዝብን ስርዓት ክስታይ ተጎዲእና ማለት እዩ። ኣነ ፐርሰናሊ ሰለስተ ኣሕዋተይ ኣብ ሜዳ ስዉኣት እዮም። ነታ ናጽነት ነታ ሃገር ንክትመጽእ ዝወደቑ እዮም። ስለዚ ከምኡ ኮይኑ እቶም ዘውደቑና ስርዓት ወይ ከዓ እቶም ኢትዮጵያ ደርጊ ክንብሎም ንኽእል ንሳቶም ምስ ኢሳያስ ኣፈወርቂ እንዳጨብጨቡ ኣፍ ልቡ እንዳሃረመ ክሪኦ ከለኹ ንዓይ ከምዚ ብኻራ ገይሩ ሓደ ሰብ ዝጎድኣኒ ገይረ እየ ወሲደዮ ሽዑ ማለት እዩ። ስለምንታይ እቶም ዝወደቑ ኣሕዋተይ ጥራሕ ዘይኮኑ ኩሉ ህዝቢ ኤርትራ ዝወደቐሉ ሃገር ኣብ ኣዲስ ኣበባ ከይዱ ንሕና ሓደ ህዝቢ ኢና ምስ በለ ካብኡ ንድሕር የለን ማለት እዩ። ስለዚ እዚ እቲ መበገሲ ናይቲ ምቅላስ ማለት እየ። እዋ ሕጂ ዳንኤል፣ ንሕና ሓደ ህዝቢ ኢና። በቲ ወገን ሓደ ክትሰምዕ ከለኻ ከዓ ኢትዮጵያ ፋሕ ንኸይትብል ዝኾነ ዋጋ ክንከፍል ኢና ክብል ከሎ ሽዑ እዩ የሕሚሙካ። ግን እዚ ስርዓት እዚ ዲሞክራሲያዊ ከም ዘይነበረ ካብ መጀመርቱ ኣይረኣየካ ነይሩ ማለት ድዩ? መጀመርያ ኩሉ ህዝቢ ኤርትራ ናጽነት ምስ መጸ ኩላህና እንዲና ዓዊርና ማለት እዩ። ምስቲ ዝነበረ ናህሪ፣ ምስቲ ዝነበረ ትጽቢት ኣቦታትና ድዮም ኣባሓጎታትና ድዮም ደቅና ክኣትዉ እዮም ኢሎም ኮፍ ኢሎም እዮም ዝሓድሩ ነይሮም። እንታይ እዩ ኣይረኣየካን ማለት እዩ። ሕጂ ካልኣይ ነገር እቲ ናይ ስርዓት ኢሳያስ ኣካይዳ ቀልጢፍካ ክርዳእካ እውን ኣይክእልን እዩ። ሕጂ ንኣብነት ኣብኡ ኣነ ብዙሕ እየ ዝመላለስ ነይረ ንዓዲ ክመላለስ ከለኹ ኦፍኮርስ ሓደ ሓደ ነገራት ተስተባህለ ኢኻ፣ ግን በቲ ናጽነት ስለ ዝዓወርና ማይነር ኢረር ኮይኑ እዩ፣ ንኣሽቱ እዩ፣ እዚ ክዕረ ክእል እዩ ዝኸውን ኢልካ ክትሓስብ። ህዝበይ ከዓ እንታይ ክገብረሉ ዝኽእል፣ ንዓዲ ተመሊስናስ እንታይ ክንገብር ንኽእል፣ ኣነስ እንታይ ከበርክት ይኽእል ኢልካ ስለ ትሓስብ ኩሉ ግዜ ምስቲ ናታቶም ዝነበረ ካብ ሜዳ ምምፃእ ናይ ኤክስፔሪንስ ሕቶ ክኸውን ይኽእል እዩ እንዳበልካ ከምኡ ይረኣየካ ማለት እዩ። ድሓር ግን ሰብ ኣብ ውግእን ወረ ውግእን ምስ ኩለን ሃገራት ውግእ ክግበር ከሎ እዚ ዘይበሃል መንእሰይ ክጠፍእ ከሎ ግን ኦፍኮርስ ንዓኻ ከዓ ከም ሃገርካን ደቂ ሃገርካን ክትሓስብ ትኽእል ማለት እዩ። ዳንኤል ሓወይ፣ ከምዚ እስኻ ትብሎ ዘለኻ ብዙሓት እንድዮም ድሕሪ እዛ ሓደ ኢና ምስ በለ ካብኡ ክርሕቑ ጀሚሮም ማለት እዩ። ሕጂ ናብዚ መጺኻ ኸ ክትሪኦ ከለኻ እቲ ደንበ ፍትሒ፣ እቲ ቃልሲ፣ እቲ ኣንጻር እዚ ስርዓት እዚ ምትሳእ ከመይ ረኺብካዮ? እስከ እቲ ፖዚቲቭ ናቱን እቲ ኔጋቲቭ ናቱን። ኦኬ፣ እቲ ፖዚቲቭ ነገር እንታይ እዩ? ኣነ ኣብዚ ወፃኢ ክመፅእ ከለኹ ብጣዕሚ ንእሽቶ እየ ነይረ። ኣብዚ እቶም ኣብዚ ዝቃለሱ ዝነበሩ ደለይቲ ፍትሒ ብዛዕባ ከምዚ ክዛረቡ ከለዉ ኣነ ኣይርዳእንን ነይሩ ፅቡቅ ገይሩ። ኦኪያለ ገይሮም ቆቢዕ ገይሮም እዮም ዴሞንስትሬሽን ዝወፁ ነይሮም። ሕጂ እቲ ርድኢትና ድኹም ስለ ዝነበረ፣ ታሕቲ ስለ ዝነበረ፣ ግን እዚኣቶም እንታይ እዮም ዝብሉ ዘለዉ ኢኻ ትብል ማለት እዩ። እቶም ናይ ቀደም ዝነበሩ ተጋደልቲ ኣብ ጀብሃ ኮኑ ኣብ ህዝባዊ ግንባር ዝነበሩ ኣፀቢቖም ሎም ሰባት እዚ ዴሞንስትሬሽን ኩሉ ግዜ ቀፃሊ ከዱ እሞ እንታይ እዮም ዝገብሩ ዘለዉ እዚኦም፣ ንምንታይ እዮም ትብል ማለት እዩ። ስለምንታይ እቲ ንሳቶም ተረድኦም ቀዳማይ ነገር ንዓና ኣፀቢቖም ከረድኡና እቲ ባይታ ኣይተፈጠረን። ሕጂ ተሓቢእካ እዩ፣ ኦኪያለ ጌርካ እዩ ገለመለ ማለት እዩ። ሕጂ እቲ ደንበ ፍትሒ ኣብዚ ሕጂ ክሪኦ ከለኹ ኣፀቢቑ ተዓወተ ኮይኑ ይመስለኒ። ስለምንታይ ካብ ተሓቢእካስ ኣብ ቃልዕ ኮይንካ ትዛረብ ብዛዕባ ህዝብኻን ዓድኻን ማለት እዩ። ካብቲ ዝነበረ ሕጂ ረእዮ ናበይ ንሂሩ ወፂኡስ ሕጂ ብቃልዕ ነቲ ስርዓት ክወርድ ከም ዘለዎ፣ እቲ ህግደፍ ዝበሃል ሮንግ ስለ ዝኾነ ኢልካ ክትዛረብ፣ እቲ ረእይ እቲ ምዕባለ ተዓዊቱ እቲ ደለይቲ ፍትሒ ይብል ኣነ። እቲ ካልእ መንእሰይ ኣይሳተፍን ነይሩ ኣብዚ ባይታ እዚ። ልክዕ። ሕጂ መንእሰይ ብምሉኡ ሕጂ ብሉ ሬቮሉሽን ኢሉ ሰማያዊ ማዕበል መፂ ኣሎ ማለት እዩ። ሕጂ ኣብቲ ቃልሲ እዚ ክልተ ሰለስተ ዓመት ንመንእሰያት ከመይ ጌርና ኢና ነምፅኦም ናብዚ ቃልሲ ኢልና ብዙሕ ክንሰርሕ ከለና፣ ንሳቶም ግን ብናታቶም ተበግሶ ድዩ ወይስ በቶም ኣቦታትና ቅድሚ ሕጂ ዝነበሩ ድዩ፣ ተመላሊእካ ስለ ዝኾነ ግን እቲ ደንበ ፍትሒ ካብቲ ቅድሚ ሕጂ ወፂኡስ ኣብ ዋይት ሃውስ ከማን ክንኣቱ ጀሚርና ኣለና ማለት እዩ። እቲ ናይቲ ድኽመት ናይቲ ደንበ ፍትሒ ግን እንታይ እዩ? እዚ ቃልሲ ከም ትሪኦ ዘለኻ ፓርት ታይም እዩ። ደቂ እንዳዓባኻ፣ ሓዳርካ እንዳደፋእካ፣ እንዳሰራሕካ ስለ ዝኾነ ፉል ታይም ክትሰርሕ ክትቃለስ ኣይትኽእልን። ሕጂ ናቱ እንታይ እዩ? ኣክቲቭ ኮይንካ 24/7 ክሰርሕ ስለ ዘይትኽእል ናቱ ድኽመት ማለት እዩ ኣብቲ ክስታይ። እቲ ካልእ ናይ ንፁር ዕላማ ዘይምህላው እውን ክኸውን ይኽእል እዩ። ብዛዕባ እቲ ህዝብናን ህዝቢ ኤርትራን ንፁር ዕላማ ዘለዎም ውድባትን ደንበ ፍትሕን መን እዮም፣ ከመይ ዝኣመሰሉ እዮም፣ ንሱ እውን ክኸውን ይኽእል እዩ። እቲ ሳልሳይ ኣብ ሓደ ውድብ 20 ዓመት ዝመርሑ ሰባት ኣለዉ፣ 15፣ 30 ዓመት ዝመርሑ እዮም። ንሳቶም እንድሕር ደኣኒ ኣብ ውሽጢ ሃገር ዘሎ ኣቶ ኢሳያስ እንድሕር ደኣኒ ንዓመታት መሪሑ፣ ንሳቶም ከዓ they are repeating the same thing ማለት እዩ። ሕጂ እውን እንታይ እዩ፣ እቲ መንእሰይ ወለዶ ክመርሕ እንድሕር ደኣ ዘይትገድፎ ኮይንካ፣ ክመርሕ እንድሕር ደኣ ጎስጓስ ዘይትገብረሉ ኮይንካ፣ ክመፅእ ኣይክእልን ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ክፍሊ ጎስጓስ ናይ ግሎባል ይኣክል ዳንኤል ኣብርሃም እዩ ኣብዚ ምሳና ዘሎ። ዳኒ ሓወይ፣ ሕጂ ንፁር ዝኾነ ዕላማ ዘይብለን ጉጅለታት እየን ክትብል ፀኒሕካ። ከም ይኣክል ከዓ ሕጂ ጠርኒፍኩም ምስ ኩለን ኢኹም ትሰርሑ ዘለኹም። እስከ እንታይ ዓይነት ንፁር ዝኾነ ዕላማ ክህልወን ኣለዎ? እዘን ደለይቲ ፍትሒ ውድባት ድየን ጋንታታት ድየን? እንታይ ምስ ዝኾነ እየን? ወይስ ዝኾነ ትኹን ግሩፕ ጥራሕ ትምፃእ ዓይነት እዩ? ወል ሕጂ እንታይ መስለካ፣ እቲ ናይ መትከላት ናይ ይኣክል ሓደ ዝኾነ ይኹን ቃልሲ ክትቃለስ ክጅምር ከለኻ መስትያት ናይቲ ቃልሲ እቲ ህዝቢ ኤርትራ ክኸውን ኣለዎ ማለት እዩ። ሕጂ ኣነ ኣብዚ ኮይነ ወይ ምፆተይ ኮይና ንህዝቢ ኤርትራ ነፃ ክነውፅኦ ኢና ወይ ከዓ ኮኔክሽን ክንፈጥር ደሊና ዘለና ወይ ከዓ መላግቦ ክንገብር ደሊና ዘለና እንድሕር ኢልካ፣ ነቲ ህዝቢ ኤርትራ ዝመስል ቃልሲ ክተካይድ ክትክእል ኣለካ። ሕጂ ናይ ይኣክል እንታይ እዩ? እቲ ልዕላውነት ብዘይ ምድንጋር ወይ ከዓ ልዕላውነት ብዘይ ምድፋር ነቲ ህዝቢ ኤርትራ መሲሉ ዝቃለስ ትካል እዩ ማለት እዩ። ሕጂ ካልኦት ብዙሕ ዓይነት ኣጀንዳታት ክህልዎም ይኽእል እዩ፣ ግን ኣብቲ ዘቃልሰካ መዳያት ብሓንሳብ ክትቃለስ ትኽእል ኢኻ። ኣብቲ ዘይቃልሰካ ኩነታት ክመፅእ ከሎ ከዓ ኣይትቃለስን ማለት እዩ። ስለዚ እቲ ቃልሲ ብብዙሕ መገዲ ክትሪኦ ከለካ እቲ ደንበ ተቃውሞ ወይ ከዓ ደንበ ፍትሒ ዝበሃል፣ ንኣብነት ኣብዚ ናትና ናይ ይኣክል ሓደ ፕላትፎርም ተፈጢሩ ዘሎ፣ ሕጂ ዳርጋ 11 ውድባት ብሓንሳብ ይሰርሑ ኣለዉ። ሕጂ እንታይ እዩ፣ እቲ ሪፎርም ምግባር ማለት እዩ። ሕጂ እቲ ኩሉ ደንበ ፍትሒ ዝበሃል ዘሎ እንድሕር ደኣ ኣብዚ ዓሲሉ፣ ቀዳማይ ነገር ዓቢ ነገር ክስራሕ ይከኣል። እቲ ዕላማኻ ኣነፂርካ ነቲ ህዝብኻ ከዓኒ ብትራንስፓረንሲ መገዲ ክተረድኦ ምፍታን። ገለ ዓይነት ሬድ ላይን ኣለካ ዶ ዳኒ? ሕጂ ንዓኻ ከም ግደፎ እሞ ሕጂ እቲ ዘለኻዮ ኣካል ናይ ግሎባል ይኣክል ገዲፍና ሕጂ ፐርሰናሊ ንዓኻ እያ ክሓተካ ደልየ። እዚ ከዓ ንኣብነት ንስኻ ሕጂ ሲ ሰለስተ ጀጋኑ ዘሕለፍካ ኢኻ ምእንቲ እዚ ሃገር፣ ተረዲኻኒ? ሰለስተ ኣሕዋትካ ነዚ ሃገር ሓሊፎምላ እዮም። እዚኦም ሕጂ ንኢሳያስ እዮም ተሰዊኦም ወይ ከምዚ ዓይነት ዝብሉ ውድባት እውን ኣለዉ። ምስዚኦም ሕጂ ሲ ስኽፍ ከይበለካ ክትሰርሕ ትኽእል ኢኻ ማለት ድዩ? ሸፋቲ እዮም እንድሕር ኢልካ ሓደ? እዋ፣ ቀዳማይ ነገር እዞም ብሉፃት ኣሕዋተይን ብሉፃት ህዝቢ ኤርትራን ዝተሰውእሉ እቲ ዕላማ ናፅነት ምምፃእ እዩ። ሕጂ ንኣቶ ኢሳያስ ተሰዊኡ ዝተሰውአ ስውእ ኣነ ኢለ ኣይሓስብን እየ። ህዝቢ ኤርትራ ግን ነፃ ክረክብ ክኸውን፣ ናቱ ዝኾነ ኮንስቲቱሽን ክገብር ክርህዎ፣ ሃብታም ዝኾነ ሃገር እዩ ዘለና። ምሕደራ ስለ ዝተበላሸወ ግን ከም ዝኾነ ትሪኦ ኣለኻ ማለት እዩ። ሕጂ እንታይ ይመስለካ፣ ኣነ ኣሕዋተይ ሸፋቱ ክኾኑ ይክእሉን እዮም። ህዝቢ ኤርትራ ተጋዳላይ ብምሉእ ዝነበረ ኣብ ሰውራ ንሓደ ዕላማ ኢሉ ዝወፀ እዩ። ሕጂ እታ እንታይ እያ፣ እታ ሃገር ትበሃል እያ። ብዘየገድስ ካበይ ናብ ጫፍ ናብ ጫፍ ይምፃእ፣ ነታ ሃገር ንምምፃእ እዩ። ኣብ ሞንጎ ግን እንታይ እዩ፣ እቲ ህግደፍ ዝበሃል ሲስተም ስለ ዝኣተወ ተቆፂዩ ጥራሕ እዩ እምበር እቲ ናፅነት ብርግፅ ህዝቢ ኤርትራ የምፅእዎ። ንሳቶም ከዓ ኩሉ ግዜ ክምስገኑን እቲ ናታቶም ራእይ ከዓኒ ኣነ ድዩ ድሕረይ ዘለዉ ሰባት ከዓ ከተግብርዎ እዩ። እቲ ሓደ ካልኣይ ኣነ ክቃለስ ዘብለኒ እንታይ እዩ፣ እቶም ኣሕዋተይ ሜዳ ወፂኦም ነቲ ህዝቢ ሰላም ስለ ዘይረኸበ፣ ሓርነት ስለ ዘይረኸበ፣ ኣነ ከዓኒ ክቕጽሎ ክኽእል ኣለኒ፣ እቲ ናታቶም ሌጋሲ ማለት እዩ። እወ፣ እወ፣ እወ። እወ፣ ዳኒ ሓወይ፣ ሕጂ እታ ዝሓተትኩኻ ምናልባት ኣነጺርካ ኣይመለስካለይን። ኣብዚ ሰዓት እዚ ግሎባል ይኣክል ልዕሊ 10 በብዓይነተን ውድባት ሓቒፉ ዝኸይድ ዘሎ፣ ምስአን ብሓንሳብ ዝሰርሕ ዘሎ እዩ። ሕጂ ንኣብነት መበል 11 ወይ 12 ውድብ መጺኣ ኣብኡ ተሓዊሳሲ ነዚ ገድሊ ናይ ኤርትራ ዘይትኣምን፣ ታሪኽ ናይ ህዝቢ ኤርትራ ተናሹ፣ ከምዚ ዓይነት ውድብ ክትመጽእ ከላስ ክትሰርሑ ትኽእሉ ምስኣ? እወ፣ ሕጂ እንታይ ኣብቲ ዕላማታት እንዲኻ ትፈላለ ዘለኻ? እወ። ሕጂ ሓደ ኖ፣ ናይ ሰብ ዝኣከብካ ድዩስ ዋላ ክራይቴርያ ኣለኩም እዩ? ንሳ ክፈልጥ ደልየ። እወ፣ እወ፣ ኣለና፣ ኣለና። እንታይ መስለካ፣ ኣብቶም ናይ ጽምዶ ዝብሉ ዝሰርሑ ኣለዉ ኣካላት፣ ንሳቶም ብዝያዳ ክኽእሉ ፕሮባብሊ። ግን እቲ ዕላማታት ናይ ይኣክል ከም ዝብለካ እዩ። ንሕና ንኣብነት፣ ኣነ ንኣብነት ኣብቲ መሪሕነት ክመጽእ ከለኹሲ መን ይመሪጹኒ ዘለኹ እንድሕር ኢልካኒ፣ እቶም ኩሎም ህዝቢ ኤርትራ ኣብቲ ደንበ ፍትሒ ዘሎ ማለት እዩ። ትግረ በሎ፣ ሳሆ በሎ፣ ትግርኛ በሎ፣ ኩሎም እቶም ብሄራት እዮም ንዓይ መሪጾምኒ ዘለዉ ማለት እዩ፣ ኣብዚ ከገልግል። እወ፣ እወ። ስለዚ ከምቲ ዓንተወይ ዝበልኩኻ፣ ንሕና ራእይ ናይቲ ህዝቢ ኤርትራ ስለ ዘለና፣ መስትያት ናይ ህዝብና ኮይንና፣ ዓድና ኣቲና መላግቦ ክንገብር እንድሕር ኮይንና፣ እዚ እዩ እቲ መሰረታዊ ዝኾነ ኣካይዳና ማለት እዩ። ነዚታት ዘይኣምኑ እንድሕር ኮይኖም እቶም ካልኦት፣ ክትሰርሕ ኣሸጋሪ ክኸውን እዩ ማለት እዩ። ንኣብነት ሕጂ ቀንዲ እቲ ዕላማ ናይ ይኣክል ነቲ ስኻ ጎስጓስ ትገብረሉ ዘለኻ ከመይ ጌርካ እዚ ጸገም ናይ ህዝቢ ኤርትራ ፍታሕ እዩ፣ እንተዘይተጋግየ፣ ሓቀይ? እወ፣ ሕጂ እቲ ጎስጓስ እንታይ እዩ? ዋላ ከትሕዘካ ቁሩብ ማለት እዩ። ኦኬ። ኣነ ናይ ዩናይትድ ስቴትስ ኦፍ ኣሜሪካ ኮይነ ናይ ጎስጓስን ውደባን ኮኦርዲኔት ይገብር። እወ። ሕጂ ኣብዚ ከምቲ ትፈልጦ ኣሜሪካ ብጣዕሚ ገፊሕ ስለ ዝኾነ ሓሙሽተ ሪጅናት፣ ሓሙሽተ ዞባታት ጌርና ሰሪዕና ኣለና ማለት እዩ። ናይቶም ዞባታት ሓሙሽተ ሓለፍቲ ከኣ ኣለዉ ማለት እዩ። ሕጂ ምስኣቶም ኮይንና ኢና ንሰርሕ። እቶም ሓሙሽተ ሓለፍቲ ነናቶም ከተማታት ኣለዎም። ንኣብነት ኣብ ሚድዌስት ሓደ ሓላፊ ኣለና፣ ኣብ ኖርዝ ኢስት፣ ኣብ ሳውዝ ኢስት፣ ኣብ ሳውዝ፣ ኖርዝ ኢስት ገለ መለ ኣሎ። ሕጂ ኣብተን ሓሙሽተ ቦታታት መሪሕነት ኣለወን። እወ። እዚኣ ቀጥታ ምስቲ መሪሕነትን ምስቲ ባይቶ ናይ ሕቡራት መንግስታት ኣሜሪካን ተላዚቦም፣ እወ። ጎስጓስ ይገብሩ ማለት እዩ። ሕጂ እቲ ጎስጓስ እንታይ፣ ካብ ህዝቢ ዝመጽኣካ ሕቶታትን ኣሎ ክምለስ ዘለዎ፣ ካብ ባይቶ ዝመጽእ ከዓኒ ናብ ህዝቢ ወሪዱ ከኣ ይሰርሕ ማለት እዩ። ሕጂ ኣነ፣ እወ። ኢንፋክት፣ ሕጂ ኣብ ናይ ዩናይትድ ስቴትስ ኣብ ጎስጓስን ውደባን ዝሰርሕ፣ ኣብ ግሎባል ኣይኮንኩን ዝሰርሕ። ኦኬ። እታ ኮሬክሽን ማለት። ኦኬ፣ ኦኬ፣ ጽቡቕ፣ እንቋዕ ኣረምካያ። እስከ ዳኒ ሓወይ፣ ሕጂ እቲ ካብ ህዝቢ ዝመጻኩም ዝበዝሕ ሕቶታት እንታይ ኮን ይኸውን? እንታይ ክፈልጥ ደሊ እቲ ህዝቢ? እቲ ህዝቢ እንታይ መስለካ፣ ምስቲ ሕጂ ምንውሑ ድዩ፣ ምስቲ ሕጂ ሓደሽቲ ውደበታት ዝመጽእ ዘሎ፣ እወ። እቲ ህዝቢ ናይ ግድን እዩ ዝፋናጨል። ኣብ ከተማታት ኮይኑ፣ ኣብ ካልእ ኮይኑ። ንምንታይ እዩ? ኩሉ ግዜ ሃሰስ ዝብል ነው። ቀልጢፍካ ክትኣቱ ትኽእል ዲኻ ከለሊ ይደሊ እቲ ሰብ። ኣብ ማና ግን እንታይ እዩ? ንኣብነት ብቐዳማይ ሕጂ ሕቶ ዝመጸ እንታይ እዩ? እቲ ዲፕሎማሲ ስራሕ ሲ ምስተን ኩለን ኣብቲ ባይቶታት ዘለዋ፣ ንኣብነት ውድባት ዘለዋ፣ እወ። ብሓንሳብ ኮይንካ ዲፕሎማሲ ክስራሕ ኣለዎ ኢሎም ሕጂ ንኣብነት ኣብኣ ነቒፎምና ንኣብነት። ኦኬ። ሕጂ ንሕና ነቶም ናይ ንዓ ትምልከቶም ናይ ዲፕሎማሲ ናይ ግሎባል ኣለዉ፣ ምስቶም ናይ ጽምዶ ኮይኖም ከኣ እዚኣ ሕጂ ክሰርሑላ እዮም ማለት እዩ። ሕጂ እቲ ህዝብና እንታይ እዩ ዝብል፣ ደንጒኹም ይብለካ ነው ንኣብነት። እወ። እቲ ቃልሲ ከቢድ ምዃኑ፣ ግዜ ይወስድ ምዃኑ ይጠፍኦም ኣይብልን እየ፣ ቢኮዝ ኣብ ኩሉ ዝሳተፉ ዘለዉ ሰባት እዮም። ግን ካብ ህዝቢ ዝመጽእ እንታይ እቲ ሕቶታት፣ ክትሰጥሙ ኣለኩም፣ ብዘየገድስ እንታይ ከም ዝመጽእ ኣገዳስነት የብሉን። ንኣብነት እዚ ናይ ብሉ ሬቮሉሽን ንኣብነት፣ እቲ ብምሉእ ኣብ ኣሜሪካ ዘሎ ብዛዕባኡ ሕጂ ብዙሕ ሕቶታት ኣሎ። እወ። ሕጂ ከም ትፈልጦ ማለት እዩ፣ እቲ ናይ ብሉ ሬቮሉሽን ንሕና ኦርጋናይዜሽን ስለ ዝጸናሕና፣ እቲ ትካል ይኣክል ብጣዕሚ ገፊሕ እዩ፣ ብጣዕሚ ጽኑዕ እዩ። ንምንታይ ከምኡ ዝብለካ ዘለኹ፣ ንሕና ስለ ዘለና ነዚ ብሉ ሬቮሉሽን ሓንሳብ ምስ መጸ፣ ኣብ ጊሰን ኮይኑ፣ ኣብ እስራኤል ድዩ፣ ኣብ ሲያትል ድዩ፣ ንሕና እቲ መንፀፍ ኮይንናዮም ማለት እዩ። ንሳቶም ከምኡ ስለ ዝገበርና ነለውካ መንእሰያት ከዓ ሕጂ ተቢዖም ከዓ ይቃለሱ ኣለዉ ማለት እዩ። ሕጂ እቲ ናይ ይኣክል ምፅናሕ ብዙሕ እዩ ጥቕምታት ዘለዎ። ኦኬ፣ እቲ ስለምንታይ ዝሓተካ ዘለኹ ሲ ቀንዲ ኣነ ንስኻ ናብ ዝመፂና ክንዛረብ ከለና እቲ ተኸታታሊ ብዛዕባ ይኣክል ብዙሕ ኣፍልጦ ዘይብሉ ንኽፈልጥ እንታይ እንታይ ትገብሩ፣ እንታይ እንታይ ሕቶ መፀኩም? ንኣብነት ሓንቲ ኩሉ ሻብ ተደጋጊማ ናባይ ትመፅእ ሕቶ ምሳኻትኩም ስለ ዘዕልል ኣነ ይኣክል ሲ ንኣብነት ኢሳያስ ንዕስ ከንማየጥ ለውጢ ክገብር ደልየ ኣለኹ፣ እቲ ዕላማና ከምዚ ከይንውረር ኢና ክንከላኸል ፀኒሕና ገለመለ መመኽነይታ ኣምፅኡ፣ ብሓንሳብ ኮፍ ንበል ንራዳዳእ ወይ ንሰማማዕ እንተዝብለኩም ሲ ምተቐበልኩሞ ዶ? ንኣብነት ከምዚ ዓይነት ሕቶ። ኣብሶሉትሊ ንቕበሎ። ግን እንታይ እዩ መስለካ፣ ኣብዚ ናይ ፖለቲካ መስርሕ ወይ ናይ ሃገር መስርሕ ቅድመ ኩነት ኩሉ ግዜ ኣለዎ። ምሽ ዶ ብዛዕባ ሃገር ጥራሕ ዘይኮነ ብዛዕባ ሓንቲ ንእሽተይ ትካል ክትገብር ከለኻ ቅድመ ኩነት ተንፅፎ ዘለካ ነገር ኣሎ። ንኣብነት ሕጂ እቲ ይኣክል እንታይ ኢሉ መሓተተ ኣነ ይመስለኒ፣ ብዛዕባ ኮንስቲቱሽን መጀመርያ ምስ ተዛረብና መስለኒ። ብዛዕባ ቅዋም ክትዛረብ ከለኻ ምስ ኢሳያስ ኢና ንብል ዘለና፣ ተረዲእካ ኣለኻ? እዋ፣ ብዛዕባ ቅዋም ክንዛረብ ኣለና ቅድም ማለት እዩ። ብዛዕባ እቶም እሱራት ንዛረብ ኣለና ማለት እዩ። ብዛዕባ እቶም እቲ ህዝቢ ተዓፅዩ ዘሎ፣ ማይ ስኢኑ ዘሎ፣ ኤሌክትሪክ ስኢኑ ዘሎ፣ እዚታት ቅድሚ ኩነት ንኣብነት ክንዕርዮ ኢና እንድሕር ኮይኑ ኮፍ ኢልካ ክትዘራረብ ኢኻ ማለት እዩ። ሕጂ ብድሕሪኡ ግን እንታይ ክትገብር? እታ ቅዋም ንኣብነት እንታይ እያ ክትብል? ድሕሪ 4 ዓመት ሲ ሓደ ፕሬዚደንት ክቕየር እያ ትብል። ስለዚ እንታይ እዩ ምስ ኢሳያስ ኮይኑ ዋላ ምስ ዝኾነ ሰብ ይኣክል ዋላ ኩሎም ደለይ ፍትሒ ኮፍ ኢሉ ክዛረብ ይኽእል እዩ። ግን እቲ ተወቂዑ ዘሎ ህዝቢ ንክፍታሕ ግን እቶም እሱራት ንክፍትሑ ግን ቅድመ ኩነት ክኸውን ምኽኣለ ነይሩ። ሕጂ ሱቕ ኢልካ ስን ሕራይ ኢልካ ክትሰርሕ ኣይትኽእልን ኢኻ። ንምንታይ? እቲ ዘቃልሰካ ዘሎ ነጥብታት ኣሎ ኖ፣ ንሱ እንድሓር ክቕበሎ እየ ኢሉ እኳ ኢኻ ድሓር ኮፍ ኢልካ ክትዛረብ ትኽእል ማለት እዩ። ስለምንታይ ሓተካ ኣለኹ መስለካ? ቀንዲ ዕላማ ናይ ብዙሓት ውድባት ኣብ ዘለዋ ወይ ደለይቲ ፍትሒ ወይ ደለይቲ ለውጢ ወይ ኣንጻር ስርዓት ዝተሲኦም ዘለዉ፣ ኢሳያስ ጥራሕ ዘይኮነሲ ካብ ሱር መሓወሩ ኩሎም እዞም ናይ ህግደፍ ዝበሉ ክእለዩን ክጠፍኡን ከም ዘለዎም ከም ቀጥዒ ገይሮም ዝኸዱ ስለ ዘለዉ እየ። ስለዚ ክሊር ምእንቲ ክኸውን፣ ኣሎራ ንፅቡቅ ንህዝቢ ኤርትራ ዮኒ፣ እቶም ህግደፍ ሲ እንታይ እዮም ገቢቶም ዘለዉ፣ እንታይ እዮም ወሲዶም ዘለዉ ካብ ህዝቢ ኤርትራ፣ እንታይ እዮም ካብቲ ሃገር ወሲዶም ዘለዉ ሕቶ ክመፅእ ኣለዎ። ኩሉ። መዓት ቢልየንስ ቢልየን ዶላር እዮም ኦውን ዝገብሩ ህግደፍ ማለት እዩ። እቲ ህዝብና ማይ መስኢኑ ንሳቶም ግን ብዙሕ ኣሰት ኣለዎም፣ ብዙሕ ንብረት ገንዘብ ኣለዎም። ስለዚ እዚ ሙሉኡ ናብ ህዝቢ ክምለስ እዩ ማለት እዩ። እቲ ቅድሚ ኩነት ክነግረካ ኣይክእልን እየ፣ 100 ክኸውን ይኽእል እዩ። እንታይ ብሜዲየሽን ክስራሕ ዝኽእል ነገር እዩ እዚ። ኣብ መንጎ ኣፍሪቃ ሃገራት ድዮም ካልኦት ዓበይቲ ሃገራት ድዮም ሚዲየት ገይሮም ነዚታት ከተግብሮ ዝኽእሉ ነገራት ኣሎ መስርሕ። እወ እወ እወ። ሕጂ ነዚታት ክትገብሮ ፀገም ኣይመስለንን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዳንኤል ኣብርሃም ካብ ዩናይትድ ስቴትስ ኦፍ ኣሜሪካ። ኣበይ ኢኻ ኢልካኒ? ቴክሳስ ኣይኮነትን ነይራ እታ ሽም? ኣብዚ ሚድዌስት ኣለኹ ሕጂ። ሚድዌስት፣ ኦኬ። ካብ ሚድዌስት እዩ ምሳና ዘሎ። ኣባል ናይ ይኣክል ክፍሊ ጎስጓስን እንታይ ነይራ ሓቀ? ውደባን፣ ውደባን። ውደባን፣ ኦኬ። ዳኒ ሓወይ፣ እዚ ናይ ካልኦት ሃገራት ተቃወምቲ ኣካላት ወይ ደለይቲ ፍትሒ ክርኢ ከለኹ፣ ገለ ነገር እቲ ስርዓት ምስ ዝኸውን ኣብ ደገ ገለ ጠርኒፈን ይጸንሓ እየን። ከምዚ ጋቨርንመንት ኢን ኤክሳይል ዝበሃል ኣሎ። መንግስቲ ሲ ኣብ ደገ ማለት እዩ። እተን ካልኦት ሃገራት ብዛዕባ እዚ ስርዓት እዚ ምስ ጠፍአስ ምስ መን ክዛረባ ከም ዝኽእላ ኣቐዲመን ዝራኽብኦም ብህዝቢ ደጋፍነት ዘለዎም መንግስቲ ኣብ ደገ ኣለዉ። ከምኡታት ንኽትፈጥሩ ፕላን ሓሲብኩም ትፈልጡ ዶ ወይ ትድግፍዎ ዶ ከምዚታት? እዋ፣ ሕጂ እንታይ ኮይኑ መስለካ፣ እቲ ቃልሲ ከም ዝበልኩኻ እዩ። እቶም ተረድኦም ሰባት ካብ 60ታት ጀሚሮም ዝተቓለሱ እዮም። ኦኬ። 70ታት፣ 80ታት፣ 90ታት። ሕጂ እንታይ እዩ፣ እቲ ቃልሲ ጥርዙ እንዳበፅሐ፣ እንዳፀረየ፣ እንዳተረድኦ ይመፅእ ኣሎ። እወ። ሕጂ ምርዳእ እዩ፣ ኣብ ብዝሒ ዘይኮነ። ሕጂ እንታይ ኣብ ርድኢት ዝመፀ ይመስለኒ ኣነ። ሕጂ እዚ ደለይቲ ፍትሒ ብምልኦም ማለት እዩ። ሕጂ ከምኡ ኮይኑ ቅድሜና ዝጀመርዎ ነዚታት ኣለዉ። እዚ government in exile ስኒ ኣብዚ 3 ዓመት ስኒ ብዙሓት እዮም ጀማሚሮሞ ዘለዉ። ሕጂ እንታይ ኢና ንሕና ንገብር ዘለና? ሓደ ፕላትፎርም ጌርና እቲ ይኣክል ኩሎም ደንበ ፍትሒ እንድሕር ደኣ ኣብ ሓደ መፂኻ ነዚታት ንክትገብሮ ይቐለልካ ማለት እዩ። ከም ሓሳብ ግን ኣሎ፣ ንሰርሓ ኣለና ማለት እዩ። ሕጂ እንታይ በይንኻ government in exile ኢልካ ክትገብር ኣይትኽእልን ኢኻ። ስለምንታይ? ነተን ኩለን ምንቅስቃሳት ሓቂፍካ ክትገብሮ ዘለካ ነገር እዩ። ከምቲ ዓንቶ ቀዳማይ ዝበልኩኻ ከዓ በቲ መልክዕ ናይ ህዝቢ ኤርትራ ጌርካ ክትገብሮ ስለ ዘለካ ምጥንቃቕ ዘድልዮ ነገር እዩ። ስለምንታይ? ንፍትሒ ክነምፃልኩም ኢልካ ነቲ ህዝቢ ኤርትራ ዘይፍትሓዊ መንግስቲ እውን ክተኽለሉ ስለ ዘይብልካ ማለት እዩ። ስለዚ ብትራንስፓረንሲ ህዝቢ ኤርትራ ዝፈልጦ፣ ብምሉኡ ዝሳተፎ ኮይኑ ከዓ ከምኡ ዓይነት መደባት ኣሎ። ዳንኤል ሓወይ፣ ሕጂ እዚ ኩሉ ዘለኩም መደባት፣ ስፔሻሊ ናይ ይኣክል ንምቅላሕ ናትኩም ናይ በይንኹም ሜድያ የብልኩምን፣ ሓቀይ? ሓንሳብ ሓንሳብ ኣብዚ ኣነ ክዕድመኩም ከለኹ ምሳይ መፂኹም ተዕልሉ። ዝበዝሕ ግዜ ከዓ ዝሓለፈ ግዜ ከምዚ ዝዕዘቦ ነበርኩ፣ ብመገዲ በዓል ኤሪሳት ኢኹም ትመሓላለፉ ነርኩም። ባጀት ድዩ ዘይብልኩም ኮይኑ፣ ብቕዓት ድዩ ዘየለ፣ ሓይሊ ድዩ ዘየለ? ስለምንታይ ኢኹም ናትኩም ዘይትገብሩ? ንኣነ ጸሊአኩም ገለ ኣይኮንኩን፣ ሕጂ ብጌጋ ከይትርድኦ፣ ጃስት ክፈልጥ ስለ ዝደለኹ እየ። እንታይ ጸገሙ? ናትኩም ናይ ክፍሊ ጎስጓስ ኣሎ፣ ክፍሊ ኩሉ ኣለኩም። እታ ክፍሊ ሜድያ ጌርካ ናብ ሙሉእ ህዝቢ ኤርትራ ብሳተላይት ድዩ ብቴሌቪዥን ድዩ ብገለ ምሕላፍሲ እንታይ እያ እታ ጸገምኩም? እወ፣ ሕጂ ኣንፎርቹኔትሊ እቲ ናይ ኤረሳት ብጣዕሚ ድዩ ኣጉሂና ዘሎ፣ ብጣዕሚ ብጣዕሚ ኣጋጣሚ ኮይኑ። ሕጂ ኣብቲ ናይ ይኣክል ብምሉእ እቲ ኣብ ከተማታት ዘሎ ናትኩም ሜድያ ዘይትገብሩ፣ ናትና ሜድያ ዘይንገብር እዩ ዝብለካ ነይሩ እቲ መጀመርያ። ሕጂ እቲ ደላይ ፍትሒ ብኩሉ እዩ ወፃእታት ዝበዝሖ። መዓት ወፃእታት ኢኻ ትገብር ማለት እዩ። ሕጂ እንታይ እዩ ካብቲ ባይቶ ዝተዛተናሉ ቅድሚ ሕጂ ኤረሳት ወይ ንሄኖክ ወይ ንሳባ ንዝኾነ ሰብ ደዊልካ ከምዚ ኢልና ትብሎም ከለኻ ኣይኣብዩናን እዮም ንዓና። ፍፁም ሓንቲ መዓልቲ ግዜ የብልናን፣ ክነቕርበኩም ኣይንኽእል ኢና፣ ናትኩም ፕሮግራም ኣይንገብር ኢና ኢሎምና ኣይፈልጡን እዮም። ሕጂ እንታይ እዩ ነቲ ኤረሳት እንድሕር ደኣ ዕቢናዮ ንኩሉ ክኸውን ካብ ሳተላይት ክልተ ሳተላይት ጌርካ ትኸይድ፣ ስለምንታይ ንዕኡ ክዓቢ ዘይክእል ብምባል ንኣብነት እቲ ናይ ኤረሳት ባይዘወይ ኣብዚ ከተማታት ክዞሩ ከለዉ ድዮም ኣብ ገለ ክዞሩ ከለዉ ንሕና ኢና መብዛሕትኡ ግዜ ክሳይ ንገብሮ፣ ሞቢላይዝ ንገብሮ፣ ጎስጋስ ንገብር፣ ፍላየር ንሰደሎም፣ ነቲ ኩሉ ከተማታት ንዝርግሖ ገለመለ። ሕጂ ዳርጋ 80 ፐርሰንት ናይ ይኣክል ኣባል ዶኔት ዝገብር ናብ ኤርሳት እዩ። ስለዚ እቲ ናይ ይኣክል እዩ ከማን ናይ ህዝቢ እዩ ከማን ኢልካ ስለ ዝሕሰብ ዝነበረ ስፖርት ትገብሮ ዘለካ። ሕጂ ንኣብነት ናህና ሜድያ ኣለና። እቲ ሜድያ ናትና ኦፍኮርስ ሳተላይት የብሉን፣ ግን ናይ ሜድያ ኣካየድቲ ኣለዉ፣ ብቑዓት እውን ዝሰርሑ ኣለዉና። ብናይ ኤረሳት ገይሩ ይመሓላለፍ ነይሩ። ሓንሳ ሰና እውን ይመሓላለፍ እዩ። ሕጂ ናትና ሳተላይት ምግባር ሲ ማዕረ ክንደይ ኣድላይ ድዩ ነይሩ ወይስ ኣድላይ እዩ ኢልካ ብዙሕ ግዜ ይዝረበሉ ነይሩ እዩ። ኣይወዳእናን ከምኡ ክንገብር፣ ከምኡ ነበረ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ክፍሊ ጎስጓስ ናይ ይኣክል ዳንኤል ኣብርሃም እዩ ዘሎ ካብ ዩናይትድ ስቴትስ ኦፍ ኣሜሪካ። እንታይ ዝበሃል ብትግርኛ ዩናይትድ ስቴትስ ኦፍ ኣሜሪካ? ሕቡራት ኣሜሪካ። ሕቡራት ሃገራት ኣሜሪካ ንበላ ደሓን ተረዲእዎም ኣሎ። ካብ ኣሜሪካ እዩ ምሳና ዘሎ። ዳንኤል ሓወይ፣ ሕጂ ኣብዚ ናታትኩም ኣብዚ ናይ ሜድያ ጥራሕ ዘይኮነስ እዚ ብሉ ሬቮሉሽን ምንቅስቃስ ኣንጻር እዚ ስርዓት ንኣብነት ከም በዓል ብርጌድ ንሓመዱ ገለ መለ ዝተሰአ ኢሚድየትሊ ኢኹም ኣብ ጎኖም ጠጠው ኢልኩም ትተሓባበሩ ነርኩም፣ ዋላ ፋይናንሻሊ ትተሓጋገዙ ከም ዝነበርኩም እውን ኩሉ ሰሚዐ እየ። ኣነ ጥራሕ ዘይኮንኩስ ኩሉ ማለት እዩ። እስከ ዝብርሃለይ፣ ስለምንታይ ኢኹም ከምኡ ገይርኩም? ምክንያቱ ሲ ሓደ ሲቪላይዝድ ዝኾነ ኣካል ለውጢ ብጎንፂ ብሓይሊ ክድግፍ የብሉን እዩ ዝበሃል። ሓቀይ? ኦኬ። እዋ፣ ሕጂ እታ ቀንዲ እታ ወቐሳ ትመጽእ ሕጂ ብርጌድ ንሓመዱ ከም ዮናታን ኣነ ናይ ብሓቂ እየ ዝፈትዎም፣ ኣጊድ ክነግረካ። እዚ ናተይ ፐርሰናሊ ግን ሕጂ let's be neutral on ከምቲ ሰብ ዝዕዘበኩም፣ ንስኻትኩም ከዓ ዝያዳ ሰብ ክትከስቡ ስለ ትደልዩ፣ ንብርጌድ ንሓመዱ ሓደ ስለምንታይ ኣብ ጎኖም ጠጠው ኢልኩም? ካልኣይ ካብኣታቶም እንታይ ኢኹም ትጽበዩ ነርኩም? ከምዚ ንሕና ክንከፍለኩም እሞ ንስኹም ተረከሱልና ዓይነት ዝገልጽዎ ብዙሓት ኣለዉ። ኣብቲ ቴክስት እንድሕር ተንብቦ ኮይንካ ኣብቲ ኮመንት ዝብዎ ቅድሚ ሕጂ እውን ምስ ኣባላት ናይ ይኣክል ኣዕሊለ ስለ ዝነበርኩ እየ። ኣብዚ እንታይ መስለካ፣ ንኣብነት እቲ ህዝቢ ኤርትራ ኮይኑ ብምሉኡ እዞም ብሉ ሬቮሉሽን ሰማያዊ ማዕበል ዝበሃሉ ሲ መን እዮም እዩ ክሕተት ዘለዎ ንቕድም። እወ። መን እዮም? እወ። እዞም መንእሰያት እዚኣቶም ሲ እንታይ እዮም ኮይኖም እዩ ክሕተት ዘለዎ። እወ። እዚኣቶም ካብ ኣዲኦም ዝተፈናቐሉ፣ ሓዳር ክገብሩ ዝጸገሞም፣ ኣብ ቤት ማእሰርቲ ብዙሕ ግዜ ዘሕለፉ፣ ኣብ ሰራዊት ዝጸንሑ፣ ኣብ ባሕርን ሰሃራን ዝሓለፉ፣ ክንደይ ትራማ ዘሕለፉ መንእሰያት እዮም። እወ። ኣብዚ ምስ መጹ እዚኣቶም ሰላማውያን እዮም። ናይ ሰላም ተቓለስቲ እዮም። እወ። ሕጂ እቲ ብሉ ሬቮሉሽን ማለት እንታይ እዩ? ሓደ ማዕበል ምስ መጸ ንሕና ምስኦም ክነዛርቦም ከለና እቲ ናታቶም ኢንቴንሽን እንታይ እዩ? ንሳቶም ለውጢ ከምጽኡ ይደልዩ ኣለዉ። ነቶም ዝገደፍዎም ብጾቶም ድዮም፣ ነቶም ዝገደፍዎም ቤት ማእሰርቲ ዘለዉ ድዮም፣ ብምሉኡ ኣብቲ ህዝቢ ኤርትራ ዘሎ ተጨቂኑ ዘሎ እወ። ንዓኣቶም ራህዋ ክነምጽኣሎም ኢና ኢሎም ዝተበገሱ እዮም። ኣጋጣሚ ኮይኑ እንታይ እዩ፣ ንሕና ንኣብነት እቶም ይኣክል፣ ከም ይኣክል ከም ኦርጋናይዜሽን ምስ ብሉ ሬቮሉሽን ወላ ሓንቲ ምትሕሓዝ የብልናን። ከም ኦርጋናይዜሽን ኣይኮንናን ምስኣቶም ኣቢልና። ከመይ እያ ኮይና መስለካ? ዳኒ ሓወይ፣ እንድሕር ፋይናንሻል ትሕግዞም ኣለኻ ኮይንካሲ፣ ኣጆኹም፣ ኣብ ጎንኹም ኣለኹ ትብሎም ኣለኻስ፣ ምስኦም ወላ ሓንቲ የብለይን ክትብለኒ ትኽእል ኢኻ። እወ፣ ሕጂ እንታይ ይመስለካ፣ ኣብ ውዕላት እንድዩ፣ እታ ቅድሚ ሕጂ ከማን ምሽ ገልጸልካ ነይረ፣ ሓደ ኦርጋናይዜሽን ምስ ሓደ ኦርጋናይዜሽን ውዕል ክትገብር ከለኻ፣ እወ። ኣብ ወረቐት ተፈሪምካ ትሰርሖ ስራሕን ዘይተፈራርምካሉ ትሰርሓሉን በበይኑ ክኸውን ማለት እዩ። ሕጂ ክገልጸልካ እየ ቁሩብ። ኦኬ። ባይቶ ሕቡራት መንግስታት ኣሜሪካ እንታይ ኢና ንገብር? ዓመት ዓመት ሓደ ሲምፖዚየም ነካይድ ኢና። ሓንሳብ ኣብ ዋሽንግተን፣ ሓንሳብ ኣብ ዳላስ፣ ሓንሳብ ገለ። ኣጋጣሚ ኮይኑ ኣብ ሲያትል ነይሩ ዝሓሰብናዮ መደባት። እቲ መዳብ እቲ ዘተን ሓደ፣ እንደገና ከዓኒ ካብ ህዝቢ ርእይቶን ሓሳብን ምቕባልን፣ እንደገና ከዓኒ ናይ ሙዚቃን ናይ ባህላዊ ሾው ከዓ ትገብር ማለት እዩ። እወ፣ እወ። ሕጂ ንሕና ጌርና ሰት ጌርናዮ ክንከለና፣ እቶም ሰማያዊ ማዕበል፣ እቶም ብሉ ሬቮሉሽን እንታይ ይብሉ፣ ኣብ ሲያትል ክገብርዎ ወሲኖም ማለት እዩ። እወ። ሕጂ እንታይ ኮይኑ ተጋጭዩ እቲ ግዜ። እና እቲ ጎስጓስ ክንገብሮ ሓሲብና ዝነበርና እንታይ፣ መንእሰያት ኣብ ይኣክል ክመፁ ክኽእሉ ኣለዎም፣ መንእሰያት ኣብዚ ክዓስሉ ክኽእሉ ኣለዎም፣ መንእሰያት ክመርሑ ክኽእሉ ኣለዉ ኢልና ፕሮግራም ሰራዕና። ነለዉ ከዓ መፂኦም እቶም መንእሰያት ማለት እዩ። ሕጂ እቶም መንእሰያት ምስ መፁ እቲ ባይቶ እንታይ እዩ ተዛትዩ፣ ንሕና ከም ትካል ምስ ብሉ ሬቮሉሽን ንክንሰርሕ ሕጂ ቁሩብ ከሸግረና እዩ። ብኢንዲቪዥዋል ግን ንሕና ክንሕግዞም ዘለና ነገር ብምሉእ ክንሕግዝ ናፅነት ኣለና ማለት እዩ። እወ። ሕጂ ንሕና እቶም ምሳይ መዛርሕተይ ኮይኑ እቶም ኣብ ይኣክል ዘለዉ መጀመርያ ከም ዝረኣኻዮ ኣብ ጊሰን፣ ኣብ እስራኤል፣ ኣብ ገለ ይካየድ ነይሩ። ኣብ ኣሜሪካ ምስ መፁ ግን ኣብ ሲያትል እቲ ብሉ ሬቮሉሽን ምስ ተወልዐ ብዙሓት ብፆቶትና ናብኡ ከይዶም። እወ። እቲ ሞቢላይዜሽን ከዓ ንሕና ኢንዲቪዥዋል እንታይ ኢና ንሕግዝ ነይርና፣ እቲ ቦታ ምርካብ፣ ናይ ሴኪሪቲ፣ ናይ ፕላን ኤ፣ እንድሕር ርኢኻዮ ኮንካ ከማን ሓንቲ ናይ ዲጂታል ትራክ ርኢኻዮ ዶ ትኸውን? እወ፣ እወ፣ ርኤ፣ ርኤ። እወ፣ እቶም ሚድያን ሞቢላይዜሽን ዲፕሎማሲን ኩላህና ኮይና ሰራሕናያ እሳ ማለት እዩ። ሕጂ እንታይ ኢና ጌርና? ኣብኡ ወሪዱ ማለት እዩ ኩሉ ሰብ። ሕጂ እቲ ይኣክል ዝነበረ ኣውቶማቲካሊ ምስቶም ብርጌድ ንሓመዱ ጠጠው ኢሉ ምስኦም ውዒሉ ማለት እዩ። ሕጂ ኣነ እንዳተዛረብኩኻ ከለኹ ኣነ ንባዕለይ ኣባል ናይ ብርጌድ ንሓመዱ እየ። ናይ ብሉ ሬቮሉሽን እዩ ማለት እዩ። ሕጂ ማዕበል እዚ ብሓንሳብ ተወሃሂዱ ኮላቦሬት ገይሩ እንታይ ክሰርሕ ኣለዎ? ብሓንሳብ ሰሪሑ ከድምዕ ይኽእል ድዩ? እቲ ፕላን ኤ ናይ ዲፕሎማሲ ስራሕ ድዩ? ብዙሕ ነገር ኣሎ ዝስራሕ። እቲ መጀመርያ ኦፍኮርስ ግዜ የድልዮ ነይሩ። ሕጂ ግን እንዳተቐራረብና እንዳተቐራረብና እቲ ስራሕ እውን እንዳፀበበ ይኸይድ ኣሎ ማለት እዩ። እቲ ዓንተ ዝበልካያ ናይ ናታቶም መግለፂ ግን እዚኣቶም ከምቲ ሰብ ዝገልፆም ናይ እምኒ ናይ በትሪ ናይ ገለ ኣይኮኑን። እዚኦም እቲ ናታቶም ዘቃልሶም ዘሎ ፍትሒ እዩ። ናብሶም ከከላኸሉ ግን ናይ ግድን እዩ። እንድሕር ሓደ ሰብ ፕሮቮክ ገይሩካ ንዓኻ እንድሕር ደኣኒ ዝጓጥየካን ዝፀርፈካን ዘብለካን ክቕጥቅጠካ ዝመፀ ግን እንታይ ኢኻ ክትገብር ዘለካ? Have to defend yourself. ዳኒ ሓወይ፣ ሕጂ እቲ ዝሓተካ ዘለኹ ኣነ ክሓተካ ስለ ዘድልየኒ እየ ዝሓተካ ዘለኹ፣ ዘይርድኣኒ ኮይኑ ኣይኮነን። ምናልባት ጌጋ ትርድኣኒ ኣይትህሉ። No problem. ያ፣ እሳ ማለተይ ምናልባት እስከ ከም ላዕለዋይ ኣባል ናይ ይኣክል ኣሎ ክትበጽሖ ትደሊ ሽቶታት ኖ፣ ተረዲኻኒ? ጎልስ ኣለካ። ኣብኡ ዘጋጥመካ ጸገማት እስከ ንገረኒ። ምክንያቱ ሕጂ ነዞም ኩሎም ዝከታተሉና ዘለዉ ተኸታተልቲ ድምፂ ራድዮ ኤረና ኣብ ውሽጥን ኣብ ደገን ማለት እዩ፣ መጀመርያ እዚ ከምቲ ኣብ መጀመርያ ዝነገርካኒ ኢሳያስ መጺኡ ንሕና ሓደ ኢና ገለመለ ምስ በለ ኩሉ ተናዲዱ ይኣክል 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 ኢሉ፣ ተረዲኻኒ? ሕጂ ግን እታ ንይኣክል ቁሩብ እናደኸመት እናተሓተት ከይዳ፣ ሕጂ ኣብ ጻዕሪ ክትገብሩሉ ነቲ ህዝቢ ከተረድእሉ ዘለኩም ሰዓታት ኢና በጺሕና ዘለና፣ ተረዲኻኒ? ምክንያቱ ህዝብና ረሳዓይ እዩ፣ ቀልጢፉ እዩ ዝርስዕ፣ ምክንያቱ ሓድሽ ሓድሽ ስለ ዝርኢ። እስከ ነዚ ኩሉ ተኸታታሊ እንታይ ክትብሎ ምደለኻ? ስለምንታይ ኣብ ጎኒ ይኣክል ጠጠው ክብል ኣለዎ? ንኣብነት እንታይ ኮይኑ፣ ከምቲ ዓንተዎ ዝበልኩኻ እቲ ይኣክል ኢሉ ምስ መፀ መዓት ህዝቢ ሕጂ እንታይ ብስምዒት እዩ መፂኡ ማለት እዩ። ከምቲ ማዕበል እዩ፣ ከምዚ ዌቭ እዩ። ዋላ ንስኻ እውን ሓደ ካብኦም እኳ ኢኻ ነርካ። ኦፍኮርስ ኣነ እውን ምስ ማዕበል ዝመፃኹ እየ። ግን እንታይ እዩ እቲ ርድኢት እዩ ሕጂ ዘሎ። ንኣብነት ሰባት ኣብ ይኣክል ዝፀንሑ እሞኒ ደሓር ናብ ፈልሲ ይኸዱ ወይ ናብ ብሩ መፃ ይኸዱ፣ ናብ ገለ መፁ። ሕጂ እንታይ እዩ ኦልተርናቲቭ ድዩ ወይ ከዓ ቀልጢፎም ዓዲ ክኣትዉ ስለ ዝሓስቡ ድዩ ገለ እምበር ናይ ዕላማታት ፀገም ኣይኮነን እዚ። ሕጂ ከምቲ ዝብሎ ናይ ይኣክል ግን ገሊኦም ሕጂ እንታይ እዩ ናታቶም ናይ ፖለቲካል ሞቲቬሽን ይጥቀምሉ ኣብ ሓደ ውድብ ስለ ዘለዉ ሲ ይኣክል ኢታ ክብሉ ክእሉ ይኾኑ። ኣነ በቲ ኣነ ዝረኣኽዎ ወይ ዝሰርሓሉ ዘለኹ ግን ይኣክል ትሒቱ ይፈልጥን እዩ። ንኣብነት ንሕና ኦፊስ ኣለና፣ ኣብዚ ላይሰንስ ኣለና፣ ብዙሓት ኣባላት እዮም ዘለውና፣ ብጣዕሚ ብዙሓት ኣባላት። ዋሕዲ ኣሎ ድዩ? ቁሩብ ዋሕዲ ኣሎ። ንምንታይ ዋሕዲ? ጨንፈራት ይበዝሕ ነው ከም ዝበልኩኻ፣ ግን ተመሊሶም ግን ዋላ ኣብ ካልእ ውድብ ኮይኖም ግን ምስ ይኣክል ዝሰርሑ ማለት እዩ። ሕጂ ኣብቲ ዕላማታት ኣይኮነን እቲ ፀገም፣ እቲ ናይ ሰብ ከምኡ ምግባሩ ግን I don't know እንታይ ከም ምኾነ ኣይፈልጥን እየ። ሓንሳ ሓንሳብ ሰኣን ምቅላሕ፣ ሰኣን ምንጋር፣ ሰኣን ምዝራብ እቲ መልእኽቲ ኣይክበጽሕን ይኽእል እዩ ኖ። ሕጂ ነዚ ኩሉ ዝሰምዓና ዘሎ ኣብ ውሽጢ ኹን ኣብ ደገ ኹን ብዛዕባ ይኣክልሲ እስከ ገለ በለለይ፣ እንታይ ኣሎ ሓድሽ፣ እንታይ ኣሎ ንመጻኢ ፕላን ንገረለይ እንተ ዝብለካስ እንታይ ምበልካዮም? ሕጂ እቲ ይኣክል እንታይ እዩ? ሓደ እቲ ቀንዲ ሕጂ ዝሰርሓሉ ኣተኲሩ ዘሎ እቲ ናይ ጽምዶ እዩ። እቲ ጽምዶ ማለት እንታይ እዩ? ይኣክል በይኑ ዓዲ ክኣቱ ከም ዘይክእል፣ ይኣክል በይኑ ክዕወት ከም ዘይክእል ብዝኾነ ይኹን መገዲ እንዳተረድኣና። ስለዚ ናይ ግድን ኢና ምስቲ ካልእ ዘሎ ደላይ ፍትሒ ክንላዘብ ዘለና። ሕጂ ገሊኡ ሰብ ግን ንሕና ኦፍኮርስ እተን ናይ ይኣክል ኣብ ሚድያ ብዙሕ ግዜ ኣይወፅን ነይሩ፣ ዋላ እቲ መሪሕነት ኮይኑ ዋላ እቲ ኣባል ባይቶ ኮይኑ ኣይወፅን ግዜ። ንምንታይ? ኣብ ስራሕ እዩ ነይሩ እቲ ናትና ፎከስ ጌርካ ምስራሕ ማለት እዩ። ከምቲ ናይ ሪጅናት ኣኼባ እንዳገበርካ ምስቲ ህዝቢ እንዳተላዘብካ እዩ ነይሩ እቲ ስራሕ ማለት እዩ። ሕጂ ብዙሕ ግዜ ሰብ እንታይ ይብል፣ ንምንታይ እዮም ይኣክል ጠፊኦም፣ ንምንታይ እዮም ሚድያ ዘይመፁ ስለ ዝብል ዝነበረ፣ እቶም ምሳይ ዝሰርሑ መሳርሕተይ ኮይኑ ካልእ ይመፁ ኣለዉ ሕጂ ናብዚ ሚድያ ማለት እዩ ንምግላፅ ዝኣክል። ሕጂ እቲ ንሰርሖ ናይ ይኣክል ዓቢ ስራሕ ኢና ንሰርሕ። ኣብ ከተማ ኮይኑ ኣብ ሃገራት ኮይኑ፣ ንኣብነት 11 ሃገራት ኣለዋ ኣብ ትሕቲ ግሎባል ይኣክል ዝሰርሓ ማለት እዩ። እቲ ናይ መደብና ሕጂ እንታይ እዩ፣ ነተን 11 ዘለዋ 15፣ 18 እንዳዓበያ መፅየን ስኒ ሓደ ዓይነት ርድኢት ጌርካ ብሓንሳብ ከመይ ጌርካ ትቃለስ እዩ። ሕጂ ኣብ ከተማታት ከምኡ ጌርካ ተወዳዲብካ ንሕና እቶም ኣባላት ይኣክል ምስ ኩለን ኣብኡ ዘለዋ ኣብ ከተማታት ዘለዋ ኮይኑ ኣብ ህጉራት ዘለዋ ፅምዶ ጌርካ ከመይ ጌርካ ተላዚብካ ትሰርሕ እዩ። እቲ ዓንተዎ ዝበልካዮ ሕጂ ንኣብነት እቲ ጋቨርንመንት ኢን ኤግዛይል ብድሕሪኡ ዝመፅእ ስለዝኾነ ከምኡ ንገብር ኣለና ማለት እዩ። ኣስተምህሮ ኣብዚ ናይ ሪጅናል ብዙሕ ግዜ ኢና ንህብ ማለት እዩ። ብዙሓት ክኢላታት እዮም ከምቲ ትፈልጦ ወይ ነጊሮምኻ እውን ይፈልጡ እዮም። ብዙሓት ክኢላታትን ብዙሓት ምሁራትን እዮም ዘለዉ ኣብ ይኣክል። እዚ ክእለት እዚ ወይ ከዓ እዚ ዓቕሚ እዚ ከዓኒ ነቶም ካልኦት ደለይቲ ፍትሒ ምስኦም ኮይኖም ክሰርሑ እውን ንሕና ክነራኽቦም ንደሊ ማለት እዩ። ሕጂ ኣብ መወዳእታ ግን ንኣብነት ምስቲ ኩሉ ደላይ ፍትሒ እቲ ቅድሚ ሕጂ ዝነበረ ንእሽተይ ዝኾነ ስምፖዝዮም ብዓቢ መገዲ ከመይ ጌርካ ምስኦም ተዛቲኻ ዝዓበየ ርክብ ትገብር፣ ደቅና ድዩ ኣሕዋትና ድዩ ኣቦታትና ድዩ ብሓንሳብ ኮይንካ እቲ ስምፖዝዮም ናይ ብሓቂ ስምፖዝዮም ሕጂ እንታይ ማለት እዩ? እቲ ኣስተምህሮ ትህበሉ፣ ደቅኻ ትምህረሉ፣ ባህልኻ ትምህረሉ ብምሉኡ ዝግበር ማለት እዩ። እዚታት ክንገብር መደባት ኣለና ማለት እዩ። ኣብዚ ሳመር ከምኡ ክንገብር መደብ። እቲ ቅድሚ ሕጂ ናህና በይኑ ንገብር ነርና፣ ሕጂ ከዓኒ ምስቶም ኩሎም ምስ ብሉ ሬቮሉሽን ምስዞም ብርጌድ ንሓመዱ ኮይንካ እንታይ ክትገብር ትኽእል ማታት ብሓንሳብ ኮይንካ ሕጂ ከምኡታት መደባት ኣሎ። እወ ዳንኤል ሓወይ፣ ሕጂ መጀመርያ እሞ ክብረት ሃበለይ፣ ኦፐን ኮይንካ ከየዳለኹ እየ ደዊለልካ ሓቂ ሓይሽ። እዚ ድሓር ከዓ ፈልጠካ ስለ ዝፀናሕኩ ማለት እዩ። ብጣዕሚ እየ ተሓጒሰ ግዜኻ ፈሊኻ ኣብዚ መፂኻ ምሳይ ክትዛረብ ስኽፍ ከይበለካ ፍቓደኛ ምዃንካ ብጣዕሚ እየ ዝሕጎስ። ከመስገነካ ከዓ ፈቱ። ግን ክፈልጦ ዝደሊ ከዓ ነገራት ኣሎ ቅድሚ ካባኻ ምስንባተይ። እሱ ከዓ እንታይ እዩ? ገለገለ ሰባት ኣለዉ ምስ ኣባል ይኣክል ዝነበሩ ገዲፎምኹም ካልእ ናቶም ዝኸፈቱ ኣለዉ። ዋላ እቲ ዕላማ ሓደ ተኾነስ ንበይኖም ዝጎዩ ኣለዉ። ተረዲእኻኒ? ንዕኦም እንታይ መልእኽቲ ከተመሓላልፈሎም ትደሊ? ካልኣይ ነቲ ስቲል ክሳብ ሕጂ ኣብ ጎኒ እዚ ስርዓት እየ ዝብል ምእንቲ ድሓር ከይኳልፈካ ኢለ ሕጂ ተን ሕቶ ድርቢ ድርቢ ዘብለልካ ዘለኹ። ነቲ ኣብ ጎኒ ስርዓት ህግደፍ ጠጠው ኢሉ ዘሎ ወይ እንታይ ከእትዩኒ እናበለ ስቕ ኢሉ ዝዕዘብ ዘሎ እንታይ መልእኽቲ ከተመሓላልፈሉ ትደሊ? ድሓር ከይነውሓካ ደኣ እምበር ስቲል ኩለን ውድባት ኣብ ትሕቲ ይኣክል የለዋን። እንድሕር 10፣ 11 ጥራሕ ኮይነንሲ ናይ ደለይቲ ፍትሒ ወይ ናይ ተቃወምቲ ውድባት ግሩፖታት ሲ ቆፂርካ ይውዳእን እየን። ነተን ኣብዚ ዘይመፃ ዘለዋ ዘይተፀንበራ ዘለዋ እንታይ መልእኽቲ ከተመሓላልፈለን ምደለኻ? ኦኬ፣ ኣብታ መጀመርያ ዝኸዱ ዝበልካዮ እወ። ናይ ይኣክል ብዙሕ ነገር ዘተዓራረናዮ ነገራት ኣሎ። ኦኬ። እሱ እንታይ እዩ? ብሓንሳብ ከመይ ጌርካ ትሰርሕ? እንታይ ከ ክንገብር ኣለና? ሕጂ እንታይ እዩ እቲ ኣካይዳና? እቶም ከይዶም ዝነበሩ ንኣብነት ንሕና ሕጂ ኣብ ማርች ወይ ኤፕሪል ነቶም ከይዶም ዝነበሩ ኣኼባ ክንገብር ክንፅውዖም እሞ እቲ ዘኸይዶም እንታይ ምዃኑ ንክገብሩና ንክነግሩና ፕሮግራም ሰሪዕና ኣለና ማለት እዩ። ሕጂ እዚ እንታይ ማለት እዩ? ብሓንሳብ ኮፍ ኢልካ እንድሕር ተዛሪብካ እቲ ይኣክል ኣበይ ተጋግዩ ነይሩ፣ ንስኻትኩም ከ ስለምንታይ ከይድኩም? ብሓንሳብ ኮይንና ክንሰርሖ ንኽእል ኢና፣ ንሕና ክነተዓራርዮ ዘለና ነገር ከ እንታይ ኣሎ ኢልካ ክትላዘበሉ ትኽእል መገዲ እዩ ማለት እዩ። ሕጂ ንሱ ዝገበርናዮ ሓደ መደባት ኣሎ። ምስ ስርዓት ኣቶ ኢሳያስ ዘለዉ ግን እንታይ እዩ? ስፔሻሊ ኣብዚ ዳያስፖራ ኣብ ወፃኢ ንቕመጥ ሰባት ብሓንሳብ ክንነብር ክንክእል ኣለና። ብሓንሳብ ምንባር እንታይ ማለት እዩ? እቲ ዝኾነ ይኹን ዝግበር ኣክቲቪቲስ ናይ ሲምፖዚየም ድዩ ንደቅና ዝዓለመ፣ ንዓና ዝመስል፣ ንረብሓ ናይ ደቅና ዝኸውን ክንገብር ንኽእል ኢና ብሓንሳብ ኮይና። ሕጂ እንታይ እቲ ምድጋፍን ምቅዋምን ኩሉ ግዜ ክህሉ ኣለዎ፣ ፀገም ኣይኮነን ንሱ። ግን ንምንታይ ኢኻ ትድግፍ ዘለኻ? ንምንታይ ኢኻ ገንዘብ ተዋፅእ ዘለኻ? ንምንታይ ኢኻ ምስኡ ትሃልኽ ዘለኻ? ኣነ ንኣብነት ብሓንሳብ እንተንኸውን ሲ እንታይ ክርኢ ምደለኹ መስለካ? ፌስቲቫል ናይ ህዝቢ ኤርትራ ኮይኑ፣ ኦኬ፣ ደቅናን ቤተሰብናን ኣሕዋትናን ኣንስትናን ኩላህና ብሓንሳብ ኮይንና። እቲ ፕላን ግን እንታይ ክኸውን ዘለዎ? ኣስተምህሮ ንደቅና፣ ኣስተምህሮ ንህዝቢ ኤርትራ ኣብዚ ዘሎ ክኸውን ኣለዎ። እቲ ወፀን እቲ ኣታውን ከዓኒ ረብሓ ንደቅና ክኸውን ኣለዎ። ሕጂ እንታይ እዩ ዝግበር መስለካ? እዚ ናይ ህግደፍ ፌስቲቫላት ገለ ክግበር ከሎ ኣቑሑ ሸጡ፣ ገንዘብ ናይ ካንሰር ድዩ ናይ ገለ ድዩ ናይ መዓልቲ ስውኣ ድዩ እንዳተበለት ገንዘብ ብምሉኡ ናብ ዓዲ ኸይድ፣ ናብቲ ስርዓት እዩ ዝኸይድ። ንሕና ኸ እንታይ እዩ? ንሕና ኣብዚ ስቴብል ዝኾነ ክንገብር ንኽእል ኢና፣ ዓቕሚ ኣለና። ኩላህና እንድሕር ኮይና ንረብሖ ይበዝሕ ማለት እዩ። ሕጂ እቲ ምድጋፍ ፀገም ምበሃል የለን፣ ግን እቲ ፌስቲቫል ሲ ናይ ኩላህና ይኹን፣ ናይ ደገፍትን ናይ ተቃወምትን ዘይኮነ ሲ እቲ ፌስቲቫል ናይ ኩላህና ይኹን። ኣስተምህሮ ባህሊ ናይ ህዝብና፣ ናይ ህዝቢ ኤርትራ ነዶም ደቅና ንኽእል ኢና ብሓንሳብ ኮይና። ብዙሕ ነገር ክግበር ይከኣል እዩ። ናይ ትራማ መምሃራን ዶክተራት ኣለዉ። ናይ ከመይ ጌርካ ቤት ትምህርቲ ክትከይድ ከም ዘለካ ክምህሩካ ዝኽእሉ ኣለዉ። ከመይ ጌርካ ኢንቨስት ክትገብር፣ ናይ ሕክምና ድዩ ብዙሕ ነገር ክትገብር ትኽእል ኢኻ ኣብዚ ማለት እዩ። ሕጂ ንሱ ክግበር እንድሕር ኮይኑ ግን ከም ዝበልኩኻ ክሓስብ ኣለዎ ማለት እዩ። እቲ ዝድግፍ ዘሎ ሲ ንምን እዩ ዝድግፍ ዘሎ? ንሓደ ስርዓት፣ ንሓደ ዲክቴተር ዝኾነ ኣቶ ኢሳያስ ሲ ንዕኡ ስራሕ ሳፖርት ምግባር ኣብ ህልኽ እዩ ብሓፂሩ። እቲ ህልኽ ሲ ኣብ መወዳእታ እኮ ኩላህና ህዝቢ ኤርትራ ኢና፣ ኩላህና እኮ ኣሕዋት ኢና። ዘተሃልኽ ጉዳይ ወላ ሓንቲ የለን። እዚ ንሕና ኣብ ማይ የለን ኣብ ዓድና እንድሕር ኢለ ኣነ፣ ዮኒ ከዓኒ ማይ ኣሎ እንድሕር ኢልካኒ፣ ብምንታይ ኢኻ እሞ ክትሰማማዕ? እወ የለን ክትብል ግን ክትክእል ኣለካ ማለት እዩ። ስለዚ ስኒ እተን ሳልሰይቲ ሕቶ ዝሓተትካኒ እቲ እተን ውድባት ኩለን ጌርኩም ክተምፅወን። ሕጂ እዚ 2 ዓመት እንድዮም ፅዒሮምሉ እቶም ናይ ግሎባል ይኣክል እቲ ብሓንሳብ ኮይንካ ምስራሕ። ሕጂ ኣብኡ እንታይ ፀገም የጋጥም መስለካ? እቲ ዕላማታት እዩ። ሕጂ ኣበይ ኢኻ ክትበፅሕ ደሊኻ ዘለኻ? ብርግፅ ንህዝቢ ኤርትራ ዲኻ ትቃለስ ዘለኻ? ብርግፅ ነቲ ውፁዕ ህዝቢ ዲኻ ትቃለስ ዘለኻ? እንታይ ኢኻ ክትርኢ ዘለኻ ደሊኻ? እዚ ናይ ኩለን ናይቶም ውድባት ሕቶ ክኸውን ኣለዎ። ንነብስኻ ክትምረፅ ኢልካ ትቃለስ ኣለኻ ኮንካ፣ ንስኻ ክትመርሕ ኮንካ ክሰርሕ ኣይክእልን እዩ ማለት እዩ። እንታይ መስለካ፣ እቲ ቅድምን ድሕሪን ክንሰርሖ ዘለና ነገር ክንፈልጦ ክንክእል ኣለና። ቅድሚ ሃገር ክስራሕ ዘለዎን ድሕሪ ሃገር ክመፅእ ዘለዎን። ንኣብነት ባይቶ ህዝቢ ኤርትራ እንድሕር ደኣ ሓደ ባይቶ ተገይሩ ድሕሪ እቲ ለውጢ፣ ድሕሪ እቲ ስርዓት ምፍራሱ፣ ከምቲ ካልእ ሃገራት ማለት እዩ፣ ካምፔይን እንዳገበርካ ክንደይ እያ ክትፀውር ትኽእል እታ ህዝቢ ኤርትራ ዝቕመጠላ ሃገር፣ ክንደይ ውድባት ክትፀውር ትኽእል ኢልካ ሕግታት እንዳገበርካ ክወዳደሩ ዝኽእሉ ሰባት ክወዳደሩ ይኽእሉ እዮም። ኣብኡ ስለ ዘይበፃሕና ግን ንኣብነት እተን መብዛሕትአን ዳርጋ ሓደ ዓይነት ኣጀንዳ እንድሕር ኣለዎን ብሓንሳብ ኮይንካ ክንዲ ኣርባዕተ ትኸውን ሓደ ክትከውን ትኽእል ኢኻ። ሕጂ ሓንሳብ ነቲ ለውጢ ሲ ሬዲ እንድሕር ኮይንካ ቁሩብ ዝቕ ክትብል ክትክእል ኣለካ። ለጠቕ እንድሕር ኢልካ ግን ክመፅእ ክእል እዩ። ሕጂ እንታይ እዩ እቲ ንኣብነት ፍቕሪ ሕዞኖ ሓደ ሰብኣይ ኣሎ ምሳይ ኣብዚ ይኣክል እንታይ ይብለኒ፣ ዳንኤል ኢሉኒ፣ ፍቕሪ ክሕዘካ የብሉን ምስ ቃልሲ ወይ ከዓ ምስ ውድብ ይብለኒ። እንታይ ኣንሶሎ፣ ንስኻ ፍቕሪ ምስቲ ህዝቢ ኤርትራ ክሕዘካ ኣለዎ፣ ዓዲ ፍቕሪ ክሕዘካ ኣለዎ። ሕጂ ገሊኡ ግን ፍቕሪ ሕዞ ምስቲ ዘለዎ ፖዚሽን ወይ ከዓ ፍቕሪ ሕዞ እሞኒ ኣይወርድን ኢሉ ብዛዕባ ንሱ ዝደልዮ ጥራሕ ከተግብር ይደሊ። ሕጂ ኣብኡታት እዩ ተዓራረ ዘሎ ይመስለኒ ኣነ። ስለዚ ሲ ነዘን ሓደ ሓደ ውድባት ክጽንበራ ዘይደለያ ወይ ዘይከኣላስ ፍቕራ ኣይሓዝክን ምስ ተድያኽን ዓይነት እያ። ከማይ እያ ተረዲኣትኒ? ከማይ እያ ትመስል። ኦኬ፣ ዳኒ ሓወይ፣ ብሽመይን ብሽም ኩሎም እዞም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ እየ ዘመስግነካ። ንፍርቂ ሰዓት ኢለ ከማን መጣጢጠ ኣናዊሐዮ። ምናልባት ብወገንካ ከተመሓላልፎ ትደሊ መልእኽቲ እንድሕር ኣሎ ኮይኑ፣ ነዚ መደብ እዚ ከዓ ውሽጢ ሃገር ስለ ዝከታተልዎ ናብ ውሽጥን ናብ ደገን እታ ማይክሮፎን ናባኻ ክገድፋ እሞ፣ ክብረት ይሃበለይ። ቴንክ ዩ ዳኒ ሓወይ። ኦኬ፣ ቴንክ ዩ ዮኒ። ኣብዚ ምሳኻ ዓዲምካ ክዛረብ ወይ ክንዛተ ዝገበርካኒ ብጣዕሚ የቐንየለይ። ንይኣክል ሪኮግናይዝ ጌርካ ከዓ እቶም መሪሕነት ኮይኑ እቶም ኣባላትና ኣብዚ መፂኻ ንክንዛተ ዕድመ ዝገበርካልና ቴንክ ዩ። ኣነ እቲ መልእኽቲ ዘለኒ እንታይ እዩ? እቲ ቃልሲ ዝተወደአ እዩ ዝመስል። ንመዋእሉ ዝነብር ውድብ የለን። ዝተወደአ እዩ ዝመስል ዲኻ ዝበልካ ዳኒ? እዋ። እዚኣ መብርሂ ክተድልየኒ እያ። ሕራይ፣ ዝተወደአ እዩ ዝመስል። ስለምንታይ? ብንቕሓት ስለ ዝመፅእ ዘሎ እቲ ቃልሲ ማለት እዩ። ቅድሚ ሕጂ ናይ ስምዒት ክኸውን ይኽእል እዩ። ኦኬ። ሕጂ ግን ህዝቢ ይነቅሕ ኣሎ። ሕጂ ህዝቢ እንድሕር ነቂሑ፣ እቲ መላግቦ ኣብ ውሽጢ ሃገር ዝግበር ዘሎ ይግበር ኣሎ። ስለዚ እቲ ህዝብና እውን ለውጢ ይደሊ ምዃኑ ከም ተወድኦ እውን ይረአ ኣሎ ኣብቲ ውሽጢ ማለት እዩ። ስለዚ እንታይ እዩ፣ እቲ ህዝቢ ኤርትራ ኣጆኹም፣ ኣጆና፣ እቲ ሰላም ክመፅእ፣ እቲ ፍትሒ ክመፅእ፣ እቲ ናፅነት ክመፅእ፣ እቶም እሱራት ክፍትሑ ቀሪቡ እዩ ክብል ዝደሊ ማለት እዩ።